ወድ ሓጂ ስምዓኒ ግለስለካ፣ ኣነ እዚ ወዲ ወዲ ኣቑረት ምዃኑ ይፈለጥነ ነይረ። ሕጂ ንዓይ ነጊርኒ ባባ ኣፌ። ሓወና ዋዜማ ገይሩ ዘሎ ሲ ወዲ ኣከለ ጉዛ እዩ ይብሉኒ ኣለዉ ብታሕቲ። ንምንታይ ናይ ዋዜማ ገይሩ ከማን ኣነ እንድዒ። ንሓሞት እንተግደፎ ሕጂ ወድ ሓጂ ኣብ ቁም ነገር ንእቶ። ሕጂ ደሓን ወዲ ሓጂ እቲ ቆልዓ ምኸርዎ ንስቶም ስድራ ክዕረቕ ምእንትን። ሓንቲ ገብርዎ እዮም ዘርግሕዎ ጥራሕ በልዎ ባባ ኣፌ ዘርግሕዎ እቲ ምጥሪ። ጸረና እኮ እቲና። ሕጂ እቲ ቆሎይን ኣብዚ ኣሎ ክንሰቕሎ ዶ ፊልም ኣብዚ ኣሎ። ምድሪ እንደርእየና በልዋ ዋ። ፊልም ሓፍተይ ዶ ገለ ይብል ነይሩ ኢሎሞ ትማሊ። እ? እሱስ ምስ ኣፈወርቂ እዩ ዘሎ። እሱስ ምስ ኣፈወርቂ፣ ኣፈወርቂ 300 ኣለዎ። ዋላ ኣፈወርቂ ግን ይሰትረኩም ኣሎ፣ ይሰትረኩም ኣሎ። እቶም ደቂ ኣንስትዮ ኣፈወርቂ ሓድሽ መሰሎ ኩሉ። ኣነ ይረኣኽዎን ቪድዮ ናታ መዓት ግን ኣሎ፣ ክሳብ 500 ዝበፅሕ ቪድዮታት ኣሎ ኣብዚ ግሩፕ። ናይ ሓበሻ? እዎ፣ ናይዘን ሓበሻ መን ከምኡ ገይርዎን መን ኣቢልዎን ንምፅራይ ገለ ዝገብርዎ፣ ምክንያቱ ሰብ ስራሕ ሒዝዎ ስለ ዘሎ እንድዩ። እዎ፣ ኣነ ሰብ ሒዝዎ ኣሎ፣ ኩሉ ሰብ ሒዝዎ ኣሎ። ንሱ ደኣ ፍሉጥ እዩ። እታ ቆልዓ ግን እዚኣ ዝብላ ኣይረኣኹን፣ ኣይረኣኹዋን፣ ናይታ ቆልዓ ኣይረኣኹን። ዋው። ይትወስከ ወድ ሓጂ ኣትዩ እዩ። እወ፣ እቲ ወዲ ኣብ ስዊዝ ዘሎ ወዲ ሓጂ። ኣበይ ኣሎ ወድ ሓጂ? ኣበይ ኣሎ ወድ ሓጂ እቲ ወዲ? ጸሓፍ እስኪ። እዚ ሓደ ሓደ ጽሒፉልኩ ኣሎ። ጨኪነ እንድየ እሞ ጽሒፉ ዘሎ። ጨኪነ እንድየ እሞ ጽሒፉ ዘሎ እዩ። ይኽዳነና እዛ ሽም ከማን ደስ ኣይትብልን እያ። ይኽዳነና። ደሓን ህጊ ዘረባ ሃዋርያ ግን ክሰምዕ ንምሕጸኖ ኣቦኡ እዩ። ክንዲ ወዲ ኣፈወርቂ እዩ። ወዲ ኣፈወርቂ መንእሰያት ይምህር ኣብ ጋሽ ባርካ ካብኡ ዝዓብዩ ይምህር። እዚ ከዓኒ እንታይ ይምህር ረኣይዎ። ኣብ መንጎ ወዲ ትግርኛን ኣብ መንጎ ኣስላማይን ዘሎ ፍልልያት ትርእይዎ ዶ ኣለኹም? ጨኪነ እንዴ? ኣስላማይ ምድሪ ክምህር ይውዕል። ወዲ ኣፈወርቂ ግን ዩኒቨርሲቲ ወዲኡ እንታይ ክምህር ይውዕል? ማይ ነፍሒ ወዲኡ ከክንዲ ገለ ካብኡ ዝገጅፉ ኣብ ጋሽ ባርካ ትምህርቲ ክምህር ይውዕል። እዚኣ እውን ኣፈወርቂ ክረዲት ይግብኦ። ሳላ ጽቡቕ ዝዓበዮ፣ ሳላ ዝመሃሮ ክረዲት ይግብኦ ያ ጀማዓ። ቀጽል ጨኪነ እንዴ? ጨኪነ ዴ? ወዲ ሓጂ፣ ትፈልጥ ኢኻ፣ ኣብ ጊንዳዕ ኣነ እንዳሰራሕኩ እየ ተማሂረ። እንታይ ፈለው ደልዩ ድዩ? ጀርጂ እንዳ ዓሊ፣ ንሕና ከምኡታት እዚ ናይ ጸይቂ ገለመለ ኣይነብልን ኢና። ጻዕሪ ንጽዕር፣ ንደክም፣ ደሓር ካብ ሽቶ ክዎ ክሓልፈልና ኢልና ንሓስብ። ወደይ ከዓ ከምኡ ብርክቲ ኣደ ረኺቡ ካባይ ካብ ዝፍለ ነዊሕ ግዜ ገይሩ እዩ። ኣነ ካብ ዝወፅእ ጥራሕ፣ ኣዲኡ ጓል ሰራየ ድያ ኣፈወርቂ? ጓል ሓማሴን እያ። እወ፣ ሕጂ ተዓዊቱ መምህር ኮይኑ ኣብ ጅነር፣ ኣብ መን ሽሙ ይምህር ኣሎ፣ ኣብ በዓል ማሸግሊ ዝበሃል ዓድታት በዚ ላዕላይ ጋሽ እዚ ሻምቆ። ሕጂ ዋላ እውን ኣብዚ ዓመት እዚ ከማን ናብ ክስታይ ክስሕብዎ እዮም፣ ናብ ቴክኒካል ክምህር ማለት እዩ። ወዲ ክንደይ ዓመት እዩ? 2003 ተወሊዱ፣ ሕጂ ወዲ 23 ዓመት፣ 24 ይኸይድ ኣሎ። ዋው፣ ንፉዕ እምበረይ። እወ፣ ንፉዕ። ሕጂ ነዚ ወድና ሓውና፣ እዚ ወደይ፣ ዋላ እቲ ትዛረቦ ነቶም ስድራኻ እውን ጽቡቕ ኣይኮነን። እቶም ስድራኻ ብጽቡቕ ዘዕበዩኻ ዝወደይ፣ ሓንሳብ ጽናሕ፣ ሓንሳብ ጽናሕ ብሩኸይ። ደሓን ቃልና ክንነግረካ፣ ንስድራኻ እውን ከምዚ ገይሩ ወድና ጽቡቕ ኣይኮነን። ብጽቡቕ ዓቢኻ ትኸውን፣ ኣዴኻ ጽብቕቲ ትኸውን፣ ኣቦኻ ጽቡቕ ይኸውን፣ ንሓፍትኻ፣ ሓፍትኻ፣ ኣዴኻ፣ በቃ ጓል ኣንስተይቲ ማለት፣ ሶሪ ክነግረካ፣ ኣዴና ሂዋን ማለት እያ። ኣዴና ሂዋን ከዓ ባዕላ ትገብሮ ነገር ርኢኹማ ኢኹም፣ ምስ ተመን ኮይና ማለት እዩ። ሕጂ ንስኻ ጥራሕ ኢኻ ክትሃድም ዝግብኣካ። ሓደ ሃይማኖትካ ኣይኮነትን፣ ካብ ሃይማኖትካ በዓልቲ ሃይማኖትካ ትጽበየካ ኣላ፣ ንመርዓ፣ ንሓዳር፣ ንናብራ፣ ንኹሉ እንትናኻ። ዋላ እውን ንዓኣ እውን በዓልቲ ሓዳርካ ተገበርካዮ እውን ጽቡቕ እዩ። ሕጂ ንስኻ እውን ከም ብሂል ኣብዚ መጺኻ ክትዛረብ ከለኻ ደቂ ዓድኻ፣ በቃ ቤተሰብካ ሲ ከመይ ጸይቂ ውዒሉ እዚ ቆልዓ እዚ፣ ከመይ ጌርና ዓቢናዮስ ከምዚ ኮይኑ ኢሎም ብጣዕሚ እዮም ዝሓርቁ፣ እንድሕር ነጊሮሞም ወይ ከዓ እንተቢሎሞም ማለት እዩ። ዝወደይ ንዓኻ እውን ጽቡቕ ኣይምሰልካ፣ ንዓኻ እውን ይጸልወካ እዩ። ኣቦኻ ዘዕበየካ። ሕጂ ኣፈወርቂ ግርማይ ሲ ኣቦይ ክሰምዖ ከሎ ጓል ኣንስተይቲ ከምዚ ገይሩ ቪድዮ ጥራሓ ገይሩ ከምዚ ገይሩ ውፅዋ ገለ መለ ክብል ከሎ ስድነት ገዛ ኣነ ከም ዘዕበኽዎ ኢሉ ዋይ ካብ ወዲ መን ኮይኑ ኢሉ ኣቦይ ጓሂ እዩ ዝመውት። ሕጂ ንስድራኻ ንሃይማኖትካ ንዚ ኩሉ ፀርፊ ፅቡቅ ከይመስለካ። ሕጂ ንስታ ቆልዓ ግን ተዓረቅ፣ ንስታ ቆልዓ ተዓሪቅኩ እቲ ቪድዮ ሕኸኮ ያረድ። ኣነ ስጋብ ሕጂ ሰባት ኣይረኣይዎን ኣለዉ። እቲ ቪድዮ ሕኸኮ ካብ ተወስዳይካ እዚ ቪድዮ እዚ ካልእ ሰባት ይርእይዎ እዮም። ከመይ ገይሮም ይርእይዎ? ኣብቲ ናትካ መሲልካ GPS ዝበሃል ኣሎ፣ ብኢሜልን ብናምበር ቴሌፎንን እቶም ምሳኻ ዘለዉ ጸዓዱ ክርእይዎ ክእሉ እዮም። ወይ እታ ቴሌፎን ክሽየጥ ኮላ እታ ቴሌፎን እንድሕር ደኣ ኣብ ጽቡቕ ገይሮም ክስታይ ገይሮም ኣቢሎማ ናታ ክስታይ ወሲዶም ክርእይዎ ይኽእሉ እዮም። ግን ኣብ ከምኡ ትበጽሕ ሰብ ኣይኮንካ ንስኻ። እዚ ፖለቲካ ጽልዋ ይብልካ፣ ዝኾነ ነገር የብልካ። እምበር እንታይ ይዛረብ፣ እንታይ ይጽሕፍ፣ ምስ መን ይራኸብ፣ እዚ ኩሉ ይቋጻጸሩ እዮም። ናይዚ ዓዲ GPS ዝበሃል ኣሎ። ብGPS ካልእ እውን ኣሎ መረኻኸቢ። ሕጂ ዝወደይ ንዓኻ ጽቡቕ ኣይኮነን። ምስቶም ገዛ ነጻ ክትነብር ጽቡቕ ክስምዓካ፣ እቶም ገዛ ስለ ዘይትፈልጦም እንታይ ምዃኑ፣ እቶም ስድራ ኣብ ዓሌቶም እንታይ ከም ምዃኖም ገለ ነዳሪ ዓሌት ኣሎ። ብጓሉ ዝተበደለ እዛ ቆልዓ እዚኣ ሰብ እዮም የዕብዮማ፣ ኣዲኣ ኣዕብያታ፣ ኣቦኣ ኣዕብየዋ። ንዓኻ ንጥዕናኻ እውን ጽቡቕ ክትረክብ። እወ፣ ብንጽህና ተዓረቕ። ሓንሳብ እዚ ወዲ ክጻረፍ እዩ ሕጂ መጽእ ዘሎ። በደይ ኩሉ ሻዕ ይጸርፈኒ። ፊልማ ኣይጸርፎን እዩ ፊልማ። ዓርኩ ሕጂ ትጻረፍ። ኣይጸረፍን እዩ። ኣነ በደይ ኩሉ ሻዕ ጸረፍካዮ ስኑ ድዩ? ተጠንቀቕ። ግደፈን፣ ግደፍ፣ ግደፎ ካልእ። ኣነ ዝብል ዘለኹ ፊልማ ሕጂ እውን ክጻረፍ ይመጽእ እዩ። ደሓነ ሕጂ ዓርኩ፣ ዓርኩ። ነግረካ ዓርኩ። እዚ ሰብ እዚስ እንታይ ገይሩ? ባዕላ ኸይዳ። ግደፎ። ባዕላ ክዳና ኣነ እውን እኮ ከመይ፣ ኖ፣ ኖ፣ ሕጂ ዓርኩ፣ ኣነ ወራ እንዲ ከምኡ ዝብል ዘለኹ፣ ደሓን ኣዛርቦ ንባባ ኣፌ፣ ወራ ኣነ ኮኒ ኣይድግፎን ናይ ባባ ኣፌ። ኣነ ነዚ ጨኪነ ዝብል ዘሎ ዘርግሓዮ ይብል ኣለኹ። ኩላትና ክንሪኦ ዘርግሓዮ። ኣነ ተባቢዐ እየ ዘለኹ፣ ተረዲእኻኒ? ባዕላ ሸርሙጣ መሸኒታ ጋሕጭና እንተሂባቶ ስኒ እንታይ ግበር ትብሎ ነዚ ወዲ? እንታይ ዝገበረ ሰብ እዩ እዚ? ሓንሳብ እወ፣ እቲ ባህሊ እዩ ዝገዝእ ዘሎ። ኣተዓባብያ መገዲ ኣሎ፣ ቦታ ኣሎ ንብለኩ እኮ ኣለና። ጓል ኣንስተይቲ ኣብ ሕብረተሰብ ተጋግያ ብጭቕ ኢሎም ዘይዛረቡ ሕብረተሰብ ኣለዉ። ጓል ኣንስተይቲ ጌራቶ ብጭቕ ኢሎም ዘይዛረቡ ሰባት ኣለዉ። ዋላ ኣብ ሙሉእ ሙስልምና ጓል ኣንስተይቲ ሕማቕ ጌራ ኣይትትንከፍን እያ ትወዲ እዩ ዝብል። ወዲ ሓጂ መስክራ እስኪ። መስክራ ወዲ ሓጂ። መስክራ ኣፈወርቂ፣ መስክራ። Thank you ሃዋርያ። መጀመርታ ክቡራትን ክቡራንን እንኳዕ ብሰላም መጻኹም ኣብዚ ኣፍልጦ ትምህርቲ። ምኽንያቱ ህዝቢ ኤርትራ ማዕረ ክንደይ ነቒሑ ከም ዘሎ ኣብቲ ዘድልዮ ትምህርቲ ተኣኪቡ ክንድዚ ክትሪኦ ትሕጎስ፣ ብጣዕሚ ትሕጎስ። ሕጂ ንሕና ኣብ እስልምና ሸረፍ ዝበሃል ኣሎ። ሸረፍ ሞት እያ፣ ምፍላይ ብሞት እያ። ዕርቂ ዶ ከምዚ ሃቦ ዶ ገለ ኣይሰርሕን እዩ። ብሴፍ ጌርካ ክሳዱ ምቁራጽ እዩ ኣስላማይ። ኣብ እስልምና ሕጂ ንኣብነት ኣነ ሓወቦታተይ ፈንፊኖምኒ እዮም። ኣነ ፍንፉን እየ። ኣነ ኤርትራ ኣይከይድ፣ ሱዳን ኣይከይድ። ትፈልጥ ንምንታይ? ክስየፍ እየ በዚ ቃላተይ፣ ብቃላተይ ጥራይ። ሴፍ ኣላ። እቲ ኣበላሽኻና፣ ኣንታ ብልሽው ኣላ። ስለዚ ኣብዚኣ እየ ዝነብር ኣነ ምሳኻ ሃዋርያ። ሕጂ እንታይ እዩ? ነባና ብጌጋ ነገር እንድሕር ኣጋጢሙ፣ ጠዋሊ ሓዋ ወዲ ሓወባ ንዓይ ጠዋሊ ሴፍ ገይሩ ክሳደይ ምቁራጽ እዩ። ዋላ ወዲ ሓወቡኡ ከለኹ። ሸረፍ ዝበሃል፣ ሸረፍ ናትና ከዓ ብሞት እዩ ምፍልላዩ። ካልእ ዋላ ሓንቲ ካሓሳ ዶ ኣመርዕዋ ዶ ገለ ዝበሃል ኣይሰርሕን እዩ። ቀጽል ሕጂ። ነዚ ወዲ ዛርቦ እስከ ጨኪነ። እወ፣ ቀዲምና ደሓን ክዛዝመልክ እታ ማዕዳ። ሕጂ ዝወደይ፣ ስድራ ቤት ምልላይ እዩ ቀንዲ ነገር። ስድራ ቤት ለዋሃት ክኾኑ ይኽእሉ፣ ርጉማት ስድራ ቤት ክኾኑ ይኽእሉ፣ ደም ክቐርቦም ዘይደልዩ፣ ደም እንዳማቶም ክቐትሉ ዘይደልዩ፣ ሕጊ ዝፈልጡ፣ ሕጊ ዘይፈልጡ። ሕጂ ብዓይኒ ነብስኻ ርእያ ዝወዲ ሓጂ ዝበላ፣ እዛ ቆልዓ እዚኣ ሓፍትኻ ነይራ ተትኸውን፣ ኣነ ንኣብነት ህፃን ቆልዓ ኮይነ ወይ ክንደኣ ኮይነ፣ ቪድዮ ቀዲሐያ እንተዝኸውን ንስኻ ስቕ ኣይምበልካን። እዛ ወዲ ሓጂ ዝበላ፣ ኣፍ ወዲ ሓጂ ምስልምና ኩላ ብወዲ ሓጂ ርኢናያ። ወዲ ሓጂስ ካብቶም ኣለዉ ዝበሃሉ ጽሩያት ዓልየት፣ ካብቶም፣ በቃ ብትምህርቲ ቁርኣን ዝዓበዩ፣ መጽሓፍ ቅዱስ ዝፈልጥ፣ ኩሉ ነገራቱ ሕብረተሰቡ ዝፈልጥ እዩ። ወዲ ሓጂ ሓፍቲ መዓርኡ እንድሕር ደኣ ቪድዮ ቀዲሐያ ኣነ ሃዋርያ፣ ኣብዚኣ መኣረምታ ኣላ። ኣነ ዝበልኮ እዚ ናይ ሃይማኖት ኣይኮነን። ኣነ ብሴፍ ዝብለካ ዘለኹ ባህሊ፣ ባህሊ እዩ ዝገዝኣና። ባህልና እዩ እምበር ሃይማኖት ቅተሉ ኣይብልን እዩ። ኣብኣ ሰይፉ ኣይብልን እዩ። ግን ኣብ ባህሊ ኣነ ሕጂ ንኣብነት ኣፈወርቂ፣ ንኣብነት ኣነ ሕጂ ሓፍተይ ንበል፣ ንኣብነት ሓፍተይ ሓደ ሰብ ኣብ ግብፂ ኣላ ንበል፣ ሓፍተይ ኣብ ግብፂ ኣላ፣ ሓደ ሰብ ኣጥኒስዋ ይሰምዕ። ጠዋል ኣነ እዚኣ ስራሕ እዚኣ ናይዛ ዓዲ ብህፁፅ ካብዛ ዓዲ እዚኣ ይኸይድ። ክኸይድ ከለኹ ግን ንሰላም ኣይኮንኩን ዝኸይድ፣ ንክቐትል እየ ዝኸይድ። ክቐትል ከለኹ ግን ኣብ ቅድሚ ዓይነይ ክሪኦ ኣለኒ። እዚኦም ናይ ግብፂ ብገንዘብ ዝኽፈሉ ሰባት ንዖም ገንዘብ ከፊለ ኣብ ቅድሚ ዓይነይ ቪድዮ መልኤ እናተሳቀየ ክመውት ኣለዎ። እናተሳቀየ። እታ ሓፍተይ ከዓኒ በቃ ኣነ እቲ ወዳ ባዕለይ የዕብዮ። በቃ እንታይ ክገብር? ንዑ